سلام كميتم سي كبرى سمعتنا بهر ميني ميديا نلو محاموس عسرة سنة استدالو حصرت وانا وزينات تاسعبنا خنا أربالكم هنا نمكتالكم من عندنا عندنا تفتاتهم كنقدم بمسارة مبعثوي آهازات ايجنسي حالو خباب شودن فنو بكال غازات بكلت الشان عسران سلستن مسكن ميزنا برعامت كنا تصرن كلو بخلت ميتاويت من كاي كم زراي بمسارة حدش يتصاب ايجنسي مقبي شودناوين زهلو خو متنشو من كاي كم زراي أزيونا توعو عزمة زلو زير بريس أسنان حموماتكو قد يخيل يوزب السكفتات مهلاو كمون مرحت فيتنام من روسيا نبرس ختما فيتنام هانوي دحر مرخبم زمدنهم كعبيو خمز دولي مقلاص من كالوسن زيناتات حزنا لكم كريمنا لنا نمكتالكم دقيمنا نعدمنا حجي بغطتها نابزر زراتهم فانو بكال غازا بكلتا شان عسران سلستن مسكر ميوز نبر عامت كنا تصرن كلو بخلتا ميتاويت كم زنكي كابي جنس حالو اخباب شودن زترخبا مباتو هذا تملكيتم زمنكاي اب عودتات اندستري ساعات الكتريكن ورداو متن مقوتن بزياده نصيرو تراي يكون برت من قلقال متن فانو بكال غاز مسكلتا شان عسران كلتن كنتصرن كلو اب صلات مغعازيا كم تزدل اينبرن بفلاي دما كاب صرغا وصاي ابزن قسقسا كم ماشينريታት ትራክተራትን ክሬናትን ዘመሰላናው ተመሕረዝ ወጽፈነው በካል ጋዛት ወሰኸር ኢሎም ዘመጉዳል ፈነው በካል ጋዛት ኣብ ኩሉ ዓውድታት በዝያዳ ክትበር ምተገበ ክትብል ኣብ ኤጀንሲ ሓልዋ ከባቢ ሓላፊት ኣሃዱ ሸተታት ክሊማ ኣና ካሪን ኒስትሮም ተሐሳሲባላ بمسارة حدش تصاب ኤጀንሲ መግቢ ሾደናውያን ዘህልኹ መጠንጨው ምንካይራየን ካብ 10 ሕማማት ወቀለቢ تحدى مس بزح ملاقጨው ዘተኣሳሰር ምዃኑ ትትካል ወሲኹ ሓቢሮሎም ሬድዮ ሾደን ዝሓደ ገኛል ማዳም መልኬታ ምስከለ ተቐማጦ ስቶክሆልም ቃለ መሕተት ኣካይዳ ነይራ ሓደ ካብዚኦም ዊልመር ቪክስትሮም ኮይኑ ካልኦት ሰባት ዝመጠኑ ጨው ከም ዘይኣምን ኣብ መግቡ ባዕሉ ጨው ክምጥን ከም ዝመርጽ ገሊጹሎም ሓደ ካብቶም ዝዓበዩ ሰንሰለታት ክንክን ስኒ ሾደን ሕክምና ዘይርአ ብሬስ ሓደ ግዜ ከም ዘይሰርሕን ኣስናን ሕሙማት ክጎድእ ከም ዝኽእልን እናፈለጠ ኣላይነር ዝስሙ ነዚ ኣገባብ ብ10 ሸሓት ኮሮና ይሸይጥ ኣሎ ተባሂሉ ዝሓበሩ ምስ ሬድዮ ሾደን PA3 ኒውዝ ቃለ መሕተት ዝገበሩ 14 ሕሙማትን 11 ሰራሕተኛታት ሰንሰለት ክንክን ስኒ ሃፒደንት ነበርዮም ኤግዞን ሓደ ካብዚኣቶም ኮይኑ ኣስናኑ ድሕሪ እዚ ሕክምና ርኡይ መስሓብ እኳ እንተገበረ دخنا جنان وشت تبمبالو حد ساعة ملحاس وينكس مهلاو تزاريبولهم وانا كايد صراح هابي دنت ان بي3 نيوزاب زلاخو ايميل ابولك او قدايات رئيتو خبكوان زيدلن تخنا تقوزازارت عنان محبراو كنكنن نتتكال كمرمرو ايزبال قمت كامزلو صحيف اللهم دحرنا يسامنتات غيزي نسالسا غيزي አገልግሎት ባቡር ሾደን ኣብ ማእከላይ መደብር ስቶክሆልም ቁራጽ አጋጢሞ ዝም ቁራጽ ዘጋጠመት ማረብዕ ንግሆ ድሕሪ ዘጋጠመ ባርሓዊ ሓይሊ ኤሌክትሪክ ኮይኑ ኩለን ካብና ብን ርእሰ ከተማ ሾደን ስቶክሆልም ዝጓዓዛ ናይ ነዊሕ ርሕቀትን ዞባዊ ባቡራትን ደው ክብላ ተገይሩሎም ሓይሊ ኤሌክትሪክ ሕጂ ኣብ መብዛሕትኡ መስመራት ተመሊሱሎም እንትኾነ ግና ሕጂውን ገለ ምድንጓያትን ምስራዝን ክህሉ ትፅቢት ተገይሩሎም نروي كم هاجر العلز بلا واقع من أبرز اللوات وخنن برا قديمة بتزامدي تحت واقع ساعات إلكتريكن كفلتات هوتيلن زلوات بهاي لا يتفلت نيرا أبز حجوان جنا كونتات مك إيارات يرلهم أبز عمت واقع كفلتات هوتيل أزيب موسخو أبز حلف حمش عمتات أستات 3400 وسخر لهم بفلاي دما دحري لبدا كورونا زر زل عبيد توريزم مس مدخان باطيرا كورونا نزخونتات أقاريد ولهم زتريو بأشحال زغطرو أوروباويانن أمريكاويانن نابتا هاجر يسحبالهم زوم بصحتي أب عدهم زلعالو واقع هوتيلات زلمدوخ بمخانم أب أوسلو برغنن ترومسون زركبا هوتيلات نحانت ليتي كساب 3000 كرونا نروي ويلعليو كحتى انكلوا واقع خقود لهم ناي محتاج تخلهم زتحتي أبز عامل زيتا مزقبة واقع هوتيلات مس وسخ قالوا تاقوحن كرة بزلعال نهري وسيخلهم ጋዜጣ ዳገንስ ኔሪንግ ስሊቭ ድሮዝ ሓለፈት ጽድያብ ኖርዌይ ዝህሉ ዋጋ ክፍልታት ሆቴላት ኣብ ሾደንን ደንማርክን ካብ ዝርከባ ሆቴላት ብዝለዓለ ይውስኽ ከም ዘሎ ጸብጺባ ነይራ እያ ቅድሚ ለበዳ ኮሮና ብኖርዌይ ንነዊሕ ዓመታት ዕብየት ዋጋ ሆቴላት ውሕድ ምንባሩ ክንርስዕ ይብልናን ክብል ፒተር ውደርስትሮም ካብ ሆቴል ኮንሰልቲንግ ንዲኤን ገሊጹሎም ኣብ ቀዳማይ 40 ዓመት 2019 ብኮሮና ክዕቀን ከሎ ኣብ ሾደን ዋጋ ክፍልታት ሆቴላት ካብ ኖርዌይ ዝለዓለ እዩ ነይሩ
ኣብዚ ናይ ሎም ዓመት ቀዳማይ 40 ዓመት ግና ዋጋ ክፍልታት ኖርዌይ ካብቲ ናይ ሽወደን ኣዝዩ ዝለዓለ ኮይኑ ኣሎ ብመሰረት ጸብጻብ ኖርዌይ ቱዴይ ምስ ኣርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ መራሕቲ ቪየትናምን ሩስያን ኣብ ርእሰ ከተማ ቪየትናም ሃኖይ ድሕሪ ምርኻቦም ዝምድንኦም ከዕብዩ ከም ዝደልዩ ገሊፆም ፕረዚደንት ቪየትናም ቶላም ንሩስያዊ መዘኑ ቭላድሚር ፑቲን ኣብ ቀረባ እዋን ዳግማይ ብምምራፁ መጊስዎ ኣሎ ፑቲን ብወገኑ ምዛ ኣብ ደቡባዊ ምብራቕ እስያ እትርከብ ሃገር ስትራቴጂያዊ ምሕዝነት ምሕያል ሓደ ካብ ቀዳምነታት ፖሊስ ወፃኢ ጉዳያት ሃገሩ ምዃኑ ገሊጹ ኣሎ ድሕሪ እቲ ኣብ ሰሜን ኮርያ ዝገበረ ዑደት ናብ ቪየትናም ዝገብሮ ዘሎ ዑደት ሩስያ ክሳብ ሕጂ ኣብቲ ዞባ እትረኽቦ ዲፕሎማስያዊ ደገፍ ዘርኢ እዩ ክብሉ ተንተንቲ ፖለቲካ ይገልጹ ኣለዉ ኣሜሪካ ነቲ ዑደት ፕረዚደንት ፑቲን ኣብ ዩክሬን ዝገብሮ ዘሎ ወራር ክስፍሕ መድረኽ ዝህብ ብምባል ነቒፋቶ ኣላ ቪየትናም ምስ ኤውሮፓን ኣሜሪካን ዘለዋ ርክብ ንምምሕያሽ ትሰርሕ እኳ እንተላ ምስ ሩስያ ዘለዋ ታሪኻዊ ርክብ ክሳብ ሕጂ ኣኽቢራ እያ ትርያ ኣብ ልዕሊ ንእሽቶ መናፈሻ ሃኖይ ዝርከብ 5 ሜትሮ ዝቕመቱ ሓወልቲ ሌኒን ቪየትናም ነቲ ሩስያዊ ሰውራዊ ዘለዎ ኣኽብሮት ዝገልጽ እዩ ዓመት መፀ ኣብ ዕለተ ልደት ሌኒን ልኡኽ ላዕለዎት ሰበስልጣን ቪየትናም ብክብሪ ዕምባባታት የንበሩን ኣኽብሮቶም ይገልጹን እዮም እቲ ሓወልቲ ሕብረት ሶቪየት ኣብ ዝነበረትሉ እዋን ካብ ሩስያ ዝቐረበ ህያብ ምዃኑ ዝፍለጥ እዩ ቪየትናም ምስ ሩስያ ዘለዋ ቅርበት ሰረት ዘለዎን ዓሰርተታት ዓመታት ዝጸንሐን ኮይኑ ሕብረት ሶቪየት ነታ ኣብ 1950ታት ሓዳስ ኮሚኒስታዊት ሃገር ዝኾነት ሰሜን ቪየትናም ዝሃበቶ ኣገዳሲ ወታደራዊ ቁጠባውን ዲፕሎማስያውን ደገፍ ተዘካሪ እዩ ቪየትናም ዝምድና ክልቲአን ሃገራት ብተኣማንነትን ምስጋናን ዝተመልአ እዩ ክትብል ገሊጻቶ ኣላ ቪየትናም ኣርሜናዊ ስርዓት ክሜር ሩዥ ካብ ስልጣን ንምዕላው ኣብ 1978 ንካምቦድያ ምስ ወረረት ብቻይናን ምዕራባውያንን ተነጽሎን እገዳን ስለተገብረላ ኣብ ሓገዝ ሶቪየት ኣዝያ ክትጽጋዕ ተገዲዳ እያ ብዙሓት ብዕድመ ዝደፉ ቪየትናማውያን እንተላይ እቲ ሓያል ዋና ጸሓፊ ኮሚኒስታዊ ሰልፊ ኑጊን ፉ ትሮንግ ኣብ ሩስያ ዝተማሃሩ ኮይኖም ቋንቋ ሩስኪ ኣጸቢቖም ዝመልኩ ምዃኖም ይዝግለጽ እምበር ክቡራት ሰማዕትና ሎሚ ዝበልናዮም ዜናታት በዚ ፈጺምና ኣለና ምሳና ብምጽናሕኩም ኣዚና እናመስገና ብዝንሰናበተኩም ሰላም